سلام نيماكي ميديا تخاتاتلتي كميل لهم أنا دحانية እግዚአብሔር ይመስገን ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ትምኒተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልግዋ ምኽሪ እተድልያ ዛንታ ነባኹም ሂዘ ያቀሪበለኹ ግና ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሕሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ ናፍቲ ዛንታ ኸብለኩም ሰናይ መክተታል እንታይ ትመኽሩኒ ጉዳይ ምስክል እተዓዝማድ ደቅ ተባዕትዩ እዩ ሰላም ተኸታተልቲ ናይ ማኪ ሚድያ ቀንዲ ሹመይ ብብዙሕ ምኽንያት ክገልጾ ፈቃደኛ ይኮንኩን ናይ ብርዕ ሹመይ ግና ሰምሃል በሉኒ ቁሩብ ድሑር ባይታይ ዝምልከት ግና ተወሊደ ዝዓበ ኩሉ ኣብ ትግራይ እየ ቅድሚ ናብዚ ዘለኽዎ ናብ ኣዲስ ኣበባ ቅድሚ መምፀይ ኣብ ዓዲ ዓረብ ተሰዲደ እናሰራሕኩ ይነበር ነይረ ሕዚ ግና ንግዚኡ ኣብ ኣዲስ ኣበባ እየ ዝቕመጥ ዘለኹ ንሌላ ዝኣክል ኣብዚ ኣኽለኒ ብምቕጻል ካባኹም ምኽሪ ወይ ድማ ካልኣይ ሓሳብ ስለ ዝደለኹ እየ ዛንታይ ዘዕልለኩም ዘለኹ ዛንታይ ሰሚዕኹም ምኽርኹም ክትልግሱ ላይ ድማ ብትሕትና ይሓትት ሕዚ ናብ ጉዳይ ኸኣቱ ጉዳይ ፍቕሪ እዩ ኣብ ዝሰርሐሉ ቦታ መሳርሕተይ ኤፍሬም ዝበሃል ኣብ ስራሕ ተላሊና ጽቡቕ ሌላ መስሪትና ካብ ግዘ ናብ ግዘ ብጠባዩ ብትሕትንኡ ብጻዕራምነቱ እናፈተኽዎን እናድነቕዎን መፄ ድሕረድ ንቆትን ፍትወትን ኣፍቂረዮ ናይ መጻኢ መጻ ምደይ ክኸውን ሓርዮ ኮይኑ ግና ንሱ ይፈትወኒ የፍቅረኒ ኮይኑ ስለ ዘይትሰምዐኒ ፍቕረ የገለጽ ኩሉ ነገር ኣብ ውሽጠይ ገይረ ብኸምዚ መንገዲ ህይወተይ እናመራሕኹ ተለኹ ምስ ሓደ ብርሃነ ተባሃለ ወዲ ብስልኪ ሌላ ፈጠርና ኩሉ ሻብ ንደዋወል ነርና ብርሃነ ኣብዚ ከተማ እዩ ዝነብር ዋላ እንተኾነ ግና ብኣካል ተራኺብና ይንፈልጥን ሌላና ብስልኪ ጥራሕ ነበረ ምስ ብርሃነ ምሕዝነት እምበር ዝተፈለየ ነገር ይብልናን ሌላና 8 ወርሒ ምስ ገበረ ኣነ ብጣዕሚ ብርቱዕ ሕማም ይሓምም እሞ ንብርሃነ ይነግሮ ብርሃነ ድማ ናፍቲ ሕክምና መፂኡ ኣጆኺ ክትሓዊኺ ኣነ ብጎኒ ኸለኹ ከሕክመኪ የኽብለኒ ጀመረ ብርሃነ ካብዚ ሓሊፉ መድሓኒት ክወስድ ከም ዘለኒ ግዘ ተኸታቲሉ ይህበኒ ይዘረበንን ብቕርሺ እውን ደገፍ ይገብረለይ ነይሩ እግዚኣብሔር ይመስገን ድማ ካብቲ ሕማም ተፈዊሰ ቅርሹ ከም ዘየርለኒ ነጊረዮ ጥዕናይ ናብ ንቡር ምስ ተመለሰ ናብ ስርሐይ ተመሊሰ ብኸምዚ መንገዲ ናብራይና ነበርኩ እንተለኹ ብርሃነ ከም ዝሓመመ ይዛረበኒ እሞ ኣነ ድማ ውዕለትኡ ንምምላስ ኢለ ናብቲ ዝነበሮ ቦታ ኸድኩ ብኸመይ ከም ዘጋጠመይ ተረድአንን ግና ብሓደ ሓዲርና በቲ ዝገበርክዎ ግብሪ ኣመና ሓሪቐ ብፅባሒቱ ንገዛይ ተመለስኩ እቲ ፀገም ድማ ኣብ ዘይቋረፀን ብርሃነ ምስኡ ምሕዳረይ ጾታው ርክብ ምፍጻመይ ዘፍቀርክዎ መሲልዎስ ንሓዳሪ ሓተነሎ ኣነ ድማ ከም ዘይፍቅሮ ምስኡ ብምሕዝነት ጥራሕ ክቕጽል ከም ዝደሊ ተዛሪበዮ ብርሃነ ግና ብመልሰይ ተሰማምዐን ደጋጊሙ እናደወለ ይልምነነሎ ኣብዚ ግዘ ኣነን እቲ መሳርሕተይ ኤፍሬምን ርክብና ጽቡቕ እዩ ዝኸይድ ዘሎ ኤፍሬም ድሕሪ ነዊሕ ግዘ ንዓይ ብጣዕሚ ዘሕጉሰኒ ነገር ተዛሪቡኒ ንዓይ ኣመና ከም ዘፍቅረንን ክነግረኒ ተሰኪፉ ነዊሕ ግዘ ፍቕሩ ነበይኑ ዓቂቡ ከም ዝሓዘን ግልጽ ገይሩ ተዛረበኒ ኣብዚ ግዘ ኣመና ተሓጒሰ ኣነ እውን ንኡ ኣመና ከም ዘፍቅሮ ተዛሪበ ፍቑራት ኮይና ኪዳን ክንኣስር እውን ተዘራሪብና ድሕር ግና
ምስ ብርሃነ ከም ዝሓደርኩ ክዛረቦ ስለ ዝነበረኒ ኩሉ ተፈጠረ ነገር ኣቀዲመ ተዛሪበዮ። ኤፍሬም ብጣዕሚ ሓሪቁ ምንም ተይመለሰለይ ብጠጠወይ ጠንጢኑኒ ንገዝኡ ኸደ። ብተደጋጋሚ ወላ እንተደወልኩሉ ስልኮ የልዕልን። ድሕሪ ብዙሕ ስልክ ዘይምልዓል ግና ስልኮ ልዒሉ ኣብ ሓደ ቦታ ክንራኸብ ተቋፀርና። ኣብቲ መዓልቲ ከምኡ ምዃኑ ብጣዕሚ ስንቢዱኒ ስለ ዝነበረ ምኽንያቱ ክፈልጥ ሓፀፅኩ። ኤፍሬም ምኽንያት መሕረቂኡ ክዛረበኒ ጀመረ። እቲ ዘሕረቁ ምስ ወዲ ምሕዳረይ ጾታዊ ርክብ ምፍጻመ ይኮነን። እንታይ ደኣ ኤፍሬምን ብርሃንን ኣብ ሳልሳይ ወለዶ ዝርከቡ ቤተሰብ ኮይኖም ጸኒሖም። ኤፍሬም ብጣዕሚ ዋላ እንተሓረቀ ቃል ኪዳን ከም ዝኣስረለይ ግና ደጊሙ ደጋጊሙ ይዛረበነሎ። ኣነ ግና ኣመና ተጠራጢረ ኣብዚ ብዘይ ምፍላጥ ምስ ብርሃነ ጾታዊ ርክብ ፈጺመየ እሞ ሕዚ ድማ ምስ ኤፍሬም ክምርኦ ብዓይነ ሃይማኖት ፍቁድ ድዩ ኣይኮነን ኣመና ፈሪሐ። ስለዚ ክቡራት ተኸታተልቲ ናይ ማኪ ሚድያ ኣነ ምስ ብርሃነ ስለ ዝደቀስኩ ምስ ኤፍሬም ክምርኦ ይኽእል ድየ ዋላ ሰይክእልን? ዝኽእል እንተኾይነኸ ኤፍሬም ምስ ተመርዐና ኣንቲ ርኽስቲ ምስ ክልተ ቤተሰብ ዝደቀሰት እናበለ ኣየዋርደንን። ሓቂ ዘረባ ንኤፍሬም ኣመና እየዘፍቅሮ ክኸስሮ ድማ ኣይደልን። ግና ናብ ሓዳር ምስ ኣተና ከየዋርደኒ ይፈርሕ ኣለኹ። በጃኹም ጸገመይ ተረዲእኹም ምኽርኹም ለግሱለይ። ሓፍትኹም ሰምሃል ካብ ኣዲስ ኣበባ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ዛንታ ሰምሃል ከም ዝሰማዕኹሞ እዩ። ንዛንታ ሰምሃል ሓሳብ ርእቶ እንተዳሃልኩም ኣብ ናይ ኮመንት መጽሐፍ ቦታ ሓሳብ ርእቶኹም ግደፉላ። ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ወትሩ ናይ ማኪ ሚድያ ተኸታተልቲ ክትኾኑ ንዕድም። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተዳሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ክሳብ መወዳእታ ምሳና ስለ ዝጸናሕኹም ናይ ማኪ ሚድያ ምርጫኹም ስለ ዝኾነ እንዳመስገና ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና ቻው።